راديو إيرنا زخبر سلامتنا تقبلوا أبستفلالي كرنات عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم ربع سلاسة مقابيت قلت شحن إسران كلتن فنوى راديو إيرنا كموتروب زينا يجمر فلما أرستاتو أب فرنسا بنهرينا بتحنبب بابور نمحكوار زفتنو حتى التعقبة بزفت أروبار إلكتريك حادي إرتراو مويتو بوحدو سلست غسيلوم سبقاو مسلا الصومال ككتاتل سمزازة قجل لحبرات هاجرات نابت هاجر نيمجن برعودت يكايدالو أبدو بسودان مكتل بريزيدنت ريك ماشار ببريزيدنت كير نزقربه أني حبار إزك قوم زبلت إزاز نتيجو راديو إيرنا ناقا دمت إيرتراويان ألا توزينا أب سمينو فرنسا بنهرينا بتحنبب بابور بمحكوار نبريطانيا كأتو زفتنو حتى التعوبة بزفت أرو ني إلكتريك بار حدي إرتراو قدايموت كخونن كلو بو حدو سلست قصيلة ما بحكم الناي اللي يخمزلو مربى بزينا لابوادو نورد حبيرو اتوم حتى التعقبة بإسران شوعة مقابيت أب ساعتها 4 فرقان دحر قطري أب سمينو كفال فرنسا كابز ركب مدبر بابور فالنسيان تبقيسا نابكة تماليل للتمرح زنبرت بابور نمحكوار بزفتن الأوان حدا خب أتوم جمدات إلكتريك سلستان كفايو اتبارع تخسيتو حدا باقوني نايتا بإلكتريك التحنبب بابور بتبارع كمز عنوان نايموكو عزيا مسمر تخبابة السناخيلو 5 سين سبمزي أقل قلوت بابور فرنسا قليتهم قدم 4 وارحون أو رح إحدار كل التشحن إسران حدن كابسمينا وفرنسا نابريت أنا نمسكار زحلنو حتى التعقبة تدفع في أمنا من قد بابور بمقتاو حدا إرتراوي ببابور ترقيتو كقتلن كالو سلسته كم زغوصلو أيرسعن كابسمينا وفرنسا بلجمون استأخخبو إرتراوين تركبوم حتى التعقبان سدتنياتاتن أبنيت عنت مكاين بابوراتن مراخبن تحبيقوم نابريت أنا نمسكار بزقبرو فتنتات حيالو قدات موتن مؤصلتن كخونو تسأني حميم سبقاوي مسلات صومال ككتاتل أب كل التشحن إسران استمززة قجل لحبرات هاجرات نابت هاجرنا مجمرع عودة كاد مهلاو تاقرا ودب أفليتو اتبناي سراليون مووق أولزلوا عيشا ديفان زمرح قجل كاب إسران شمونتن مقابيت كساب كل التميازيايو أب صومال كتسنح نسا أبناي صومال عودتا مستفل عليو حلفت أكالات حبرات هاجرات منيستراتن سبسلتان فدرالو من قست صومالن كزتيا أب رأس زي نفس تفلالي زبطات تهاجر بمبصاح مس وكلتي قبيلاتاتن حلفتي بمحداراتن كترخب مدب تتحيزلو أب دوب سودان أمونغو بريزيدنت سالفاكيرن ناينوح اوان تقاوميون مكتلون ريك ماچارن داقم استقوهارم السحاب النبأسة أب زمتقالو ماچار ناي حبار إز مقام نزبل تئزاز بريزيدنت كم زنتقا سودان تريبون قليتو اتمكتل بريزيدنت نمقام ناي حبار إزي كم استقاومة سمع زلو ببريزيدنت سالفاكير زمرحوة تهدرات منقستي أبلع لحيلتات ماچار نسومنات زغط ألمت قاعت 5 كايدو أبز قلت أولو زلو أوانيو أب رأس زي سراويت منقستي نبيت صحفت ريك ماچار كخببن أب جوبا أب زركب أقدست تكالات منقستك وافرن كمسترائي أفنيات مراحة تقاومي كحبر تسانيحو ريك ماچار أب سنكوف زركب سمع سلام دو السودان كيف الرسن اتهاجر نابداق ما يمولو قجت كي تشممن إيقاد قلتوف متقتاو كقبر تقوي اللو نسو بفلاي مراح السودان كم أو حسيت نايتي أب كل تشحن 10 شمونتن استخدت سمع سلام أب تتفت إيروزلو حدش مسحاب بقلتوف كتاقتو نام مراح تهاجر جنرال عبد الفتاح البرهان ملقت مسدادو مع كنزينا السودان تريبون بتوسخي تغيسو أبدو السودان داقماي تقواهي روزلو وطرن مسحابن نامولو قجت انتعاريقو نتي أب كبيد بوليتيكاوي تاون سبقاون كالولاو زركب زوارنا أفريقيا توسخي تتعنو كفتريو زخبركم سمعتنا زينا أبسفتي مولو راديو إيرنا داقماي سلامتنا تقبلوا كبرات سمعتنا كابز قتلو بعوض أرقاي زدالو أفريقيا أبسو موزيك أربالكم سنة مكتل منقست إثيوبيا ناب تግራይ ረድኤት ክኣቱ ፍቂዱ وعلى جنيفان عصبو كم مسارح خويناتن جان هنري درانت ود ختما جنيفا خوينو سويزاو نغداي نيرو
ኣብ 1859 ብዛዕባ ኣብ ኣልጀርያ ዘጋጠሞ ዕንቅፋታት ንግዲ ምስ ገዛእ ፈረንሳ ዝነበረ ናፖሊዮን ንምዝራብ ናብ ሶልፈሪኖ እትበሃል ኢጣልያዊት ዓዲ ኸይዱ እንተኾነ ዱራንት ናብቲ ዓዲ ቅድሚ ምብፅሑ ሓደ መዓልቲ ኣብ ሞንጎ ብናፖሊዮን ፈረንሳ ዝድገፍ ንግስነት ሳርዲና ኢጣልያን ግዝኣት ኦስትርያን ኩናት ተኻይዱ ብምንባሩ ኣብቲ ዓዲ ኣስታት 40,000 ምዉታትን ዝረድኦም ዝሰኣኑ ቁስላት ወተሃደራትን ጸኒሖሞ ኣዝዩ ሰንቢዱን ልቡ ተተንኪፉን ዱራንት ነቶም ውግኣት ንምሕካም ዝሕግዝ መሰረታዊ መሳለጥያታት ከምዘየለ ተረዲኡ ግዜኡ ብምስዋዕ ምስ ደቂ ዓዲ ብምትሕባር ኣብ ምእላይ ቁስላትን ምቕባር ምዉታትን ተዋፊሩ እቶም ውግኣት ካብ ክልቲኡ ወገናት እዮም ነይሮም ዱራንት ድማ ብዝያ ፈላላይ መናይ መን ወተሃደር ብዘይገድስ ሕክምናዊ ኣገልግሎት ሂብዎም ኩናት ዝኸተሎ ዕንወት ዘሰንበዶ ጃን ሄንሪ ዱራንት ናብ ከተምኡ ማለት ከተማ ጀኔቫ ብምምላስ ብዘይ ኣፈላላይ ንኹሉ ዝሕግዝ ናይ ግብረሰናይ ማሕበር ከቐውም ተበጊሶ ነጋዳይ ምዃን ገዲፉ ህይወቱ ካልኦት ንምሕጋዝ ወፊዩ ብኸምዚ ድማ ማሕበር ቀይሕ መስቀል ሬድ ክሮስ ተመስሪቱ እዚ ማሕበር ኣብዚ ሕጂ እዋን ብቀይሕ መስቀል ቀይሕ ወርሕን ቀይሕ ክሪስታልን ኣብ መላእ ዓለም ኣገልግሎት ይህብ ኣሎ ኩናት ኣብ ዝካየደሉ ከባቢታት ብዘይካቲ ወተሃደር ምስ ወተሃደር ወይ ድማ ዕጡቕ ምስ ዕጡቕ ብኸበድቲ ጽዋርን ነፈርትን ካልእ ወተሃደራዊ መሳርያታትን ዝካየድ ግጭት ዝምታ ምዕናዊ ንብረትን ኣባይትን ኢንዱስትሪን ምቕታልን ምብዳልን ሰላማውያን ሰባት ምዕማጽ ደቂ ኣንስትዮ ህዝቢ ከም ዝጠመ ምግባር እውን ኮነልካ ህዝቢ ንምድሃል ካብ ዝግበሩ ሜላታት ኩናት እዮም ብፍላይ ሓደ ዕጡቕ ሓይሊ ናይ ህዝቢ ደገፍ ከም ዘለዎ እንተዳ ተፈሊጡ ነቲ ዕጡቕን እቲ ዕጡቕ ዝቆጻጸሮ ከባቢታት ከርዲንካ ሰብ ከም ዝጠሚ ዝግበር ሰብ ሰርሖ ዓጸቦ ከም ናይ ኩናት ሜላ ምጥቃም ኣብ ብዙሕ ናይ ግጭት ከባቢታት ዝረአዩ ኩናት ኣብ ዝግበረሉ እዋን መንስዒሩ ብዘይገድስ መወዳእትኡ ሰላማውያን ሰባት እዮም ዝያዳ ዝጉድኡ ዝቕተሉ ዝጠሚው ዝመዛበሉ ናይ ስነ ኣእምሮ መጉዳእቲ ዝወርዶምን ካልእን መንግስታት ግዝኣታት ይኹኑ ክልተ ተጻረርቲ ሓይልታት ምዘይሰማምዑ እሞ ዘይሰማምዖም ነገራት ፖለቲካዊ መፍትሒ እንተዘይረኺቦምሉ ናብ ኩናትን ግጭትን ብምእታው ሰራዊቶም ኣብ ምህላቕን ሰላማውያን ሰባት ኣብ ምልካምን ድሕራ ይብሉን እዮም መብዛሕትኦም ኩናት ይጅምሩ እምበር ብኩናት ንዝተጎድአ ኣብ ምሕጋዝ ኣይርከቡን እዮም ነዚ ሃጓፍ ንምትካእ እምበኣር ሄንሪ ዱራንት ቀይሕ መስቀል ክመስርት እንከሎ ኣብ ዓውደ ኩናት ብምኻድ ዝተጎድኡ ሰላማውያን ሰባት ንምሕጋዝ ዝተወግኡን ዝተማርኹን ወተሃደራት ሕክምናዊ ኣገልግሎትን ረድኤትን ምሃብ ዝተመዛበሉ መዕረፉ ቦታ ምሃብን ዝተበታተኑ ስድራ ቤታት ዳግማይ ከም ዝራኸቡ ንምግባር ዝዓለመ ተበግሶ ዝወሰደ ተበግሶ ሄንሪ ዱራንት ከም ኣብነት ብምውሳድን ኣድላይነት ቀይሕ መስቀል ብምርዳእን መንግስቲ ስዊዘርላንድ ኣብ ኩናት ሰላማውያን ሰባት ከይጉድኡ ንምክልኻል ሕግታት ኩናት ንምንዳፍ ኣብ 1864 ናይ መጀመርታ ዋዕላ ጀኔቫ ኮንቬንሽን ጸዊዑ ኣብ መጀመርታ ነቲ ዋዕላ ዝተገደሰሉ ይነበረን ኣዝየን ውሕዳት ማለት 12 ሃገራትን ግዝኣታትን ተሳቲፈንኦ እንተኾነ ቀዳማይን ካልኣይን ኩናት ዓለም ዝኸተሎ ዕንወትን ሰብኣዊ ሕልቂትን ድሕሪ ምዕዛብ ሓያሎ ሃገራት ኣድላይነት ሕጊ ኩናትን ኣገዳስነቱን እናተረድአን መጺኡ ካልኣይ ኩናት ዓለም ድሕሪ ምዝዛሙ ኣብ 1949 ንራብዓይ ግዜ ዋዕላ ጀኔቫ ተጸዊዑ ኣብዚ እዋን ሓያሎ ሃገራት ተሳቲፈንኦ በብእዋኑ ዝተመሓየሸ ብውዕል ጀኔቫ ዝፍለጥ ሕጊ ኩናት ድማ ጸዲቑ እቲ ሕጊ ኩናት ብሕፅር ዝበለ ከም ዝስዕብ እዩ ቀዳማይ ሰላማውያን ሰባት ውሕስነት ክረኽቡ ኣለዎም ኣብ ልዕሊ ሰላማውያን ሰባት መጥቃዕቲ ክካየድ ብሕጊ ኹልኩል ኮይኑ ኣብ ልዕሊ ኣባይቲ ኣብያተ ትምህርቲ ሆስፒታልን ናይ ህዝቢ ኣገልግሎታትን ዝኾነ ይኹን መጥቃዕትን ብርሰትን ከይካየድ ይእገድ ካልኣይ ሰላማውያን ሰባት ካብ ኩናት ዝካየደሉ ቦታ ወፂኦም ናብ ውሑስ ቦታ ክኸዱ መንገዲ ክኽፈተሎም ኣለዎ ሰላማውያን ሰባት ናብ ውሑስ ቦታ ኣብ ዝጉዕዙሉ እዋን ተኽሲ ደው ክብል ሕጊ የገድድ ሳልሳይ ሙሩኻት ውሕስነት ክወሃቦምን ግቡእ ክንክን ክግበረሎም መግቢ ማይ መጽለልን ሕክምናዊ ኣገልግሎታትን ክረኽቡ ብምጽዋዕ ኣብ ልዕሊኦም ምፍራህ ብድዕን ምስርጣይን ከይግበር ይኽልክል ራብዓይ መግቢ ማይን መድሃኒትን ናብ ብሰንኪ ኩናት ዝተጎድኡ ኣህዛብ ክበጽሕ ናይ ግድን ይኸውን ህዝቢ ረድኤት ክረክብ ኣለዎ
ነዚ ናይ ረድኤት ሓገዝ ዝገብሩ ሰራሕተኛታት ተራድኦ መንገዲ ክኽፈተሎምን ውሕስነት ክወሃቦምን ናይ ግድን ይኸውን። ኣብ ልዕሊ እዚ ብተወሳኺ ብመሰረት ሕጊ ውግኣትን ሕሙማትን ወተሃደራት ይኹኑ ሰላማውያን ሰባት ናይ መንጸግዒ ምዃኖም ብዘይገድስ ክንክን ክግበረሎም ኣለዎ። ሞታት ድማ ብሰብኣዊ ኽብረትን ኣገባብን ክቕበሩ የገድድ። ኣባላት ሰራዊት ካብ ህዝቢ ክርሕቁ፣ ኣብ ልዕሊ መንበረ ኣባይቲ ደብዳብ ከይካየድ፣ ዘይሕጋዊ ጽዋርን ቦምባታትን ኣብ ግብሪ ከይውዕልን ካልእን ዝብሉውን ኣብቲ ሕጊ ሰፊሮም ይርከቡ። ሕግታት ኩናት ዋዕላ ጀኔቫ እዚ ኮይኑ ኸብቅዕን ልዕሊ 70 ዓመት ኣቝፂሩ ክንሱን እሞ ድማ ብሙሉአን ኣባላት ሃገራት ውድብ ሕብራት ሃገራት ማለት 197 ሃገራት ተኸቲሞ ክነሱ ኣብ ግብሪ ኣብ ምውዓሉ ግን ከምቲ ዝድለ ኣይኮነን። ኣብ ገለገለ እውን ፈጺሙ ኣይክበርን ወይ እውን ኣብ ግብሪ ይውዕልኒ እዩ። ብኣንጻሩ ክሳብ ዕለተ ሎሚ ኩናት ኣብ ዝካየደሉ ቀንዲ ዝጉዳእ ሰላማዊ ህዝቢ ኮይኑሎ። ኣብ ዝተፈላለየ ክፋላት ዓለም ዝተኻየደን ዝካየድ ዘሎን ግጭታት ሕግታት ውዕል ጀኔቫ ተጣሒሱ ምርኣይ ልሙድ እዩ። እዚ ምጥሓስ ኣብዚ ሕጂ እዋን ሩስያ ኣብ ልዕሊ ዩክሬን ብእተካይዶ ዘላ ኩናት ዝርአ ዘሎ ኮይኑ ኣብ ኩናት ኢትዮጵያ እውን ብሰፊሑ ኣብ ትዕዝብቲ ኣትዩ። ከም ዝፍለጥ ሕማም ኮሮና ቫይረስ ናብ መላእ ዓለም ብምዝርግሑ ሓያሎ ሃገራት ጽኑዕ ናይ ካብን ናብን ምንቅስቓስ ሕጋጋት ኣተኣታትየን ነይረን። ኣብ ልዕሊ እዚ ኣብ ቀርኒ ኣፍሪቃ ተደጋጋሚ ወራር አንበጣን ዕለቕልቕ ማይን ተራእዩ። ብፍላይ ኣብ ኢትዮጵያ ዝያዳ ድማ ኣብ ክልል ትግራይ መጠነ ሰፊሕ ናይ አንበጣ ወራር ኣጋጢሞን ኣብ ልዕሊ ዘራእቲ ጉድኣት ኣውሪዱን ነይሩ። ክልል ትግራይ ብፍላይ ድማ ሓረስቶት ኣብ ምክልኻል አንበጣን ካብ ባልዕ ዝተረፈ ኣካል ኣብ ምዕጻድን እናሃለው ኣብ ሞንጎ ህወሓትን ሰራዊት ምክልኻል ፌደራላዊ ማእከላዊ መንግስትን ኩናት ተወሊዑ። ኣብቲ ብቐዳማይ ሚኒስተር ኢትዮጵያ ኣብይ ኣሕመድ ሕጊ ናይ ምኽባር ተባሂሉ ዝተኻየደ ኩናት ክልል ትግራይ ብ360 ዲግሪ ተኸቢባ ናይ መሬትን ኣየርን መጓዓዝያ ከም ዝዕጾ ተገይሩ። ኤሌክትሪሲቲ፣ ቴሌፎንን ኢንተርነትን ተቋሪጹ። ኣገልግሎት ባንክን ምትሕላፍ ገንዘብን ተኸልኪሉ። ማሕበራት ረድኤት ውድብ ሕብራት ሃገራትን ጋዜጠኛታትን ከይኣትዉ ተኸልኪሎም ነይሮም። መንግስቲ ኢትዮጵያ መሪሕነት ህወሓት ብውሑዳት ሰባት ዝምራሕ ጁንታ እዩ። ንዓታቶም ናብ ትሕቲ ቁፅፅር ንምእታው ድማ ኣብ ዝሓፀረ ግዜ ነታ ክልል ኣብ ትሕቲ ቁፅፅር ንምእታው ብዝብል እኳ መጥቃዕቲ እንተጀመረ ኩነታት ተቐያይሩ ካብቲ ፅቢት ወፃኢ ኮይኑ ንልዕሊ 16 ወርሒ ዝተኻየደ ኩናት ህዝቢ ብጃምላ ዝቐፅዐን ዝዓፀውን ይኮይኑ ዘሎ። ኣብ ኢትዮጵያ ዘሎ ኣብዚ ሕጂ እዋን ዝተፈላለዩ ሓይልታትን ዕጡቃትን ዝሳተፍዎ ዘለዉ ኩናት መን ጀሚርዎ ብዘይገድስ ብዓቢኡ ንህዝቢ ግዳይ ዝገበረ ኮይኑሎ። ብፍላይ ኣብ ክልል ትግራይ 900 ማለት 5 ሚልዮን ህዝቢ ህፁፅ ናይ መግብን መድሃኒትን ሓገዝ ከም ዘድልዮ ዝተፈላለያ ማሕበራት ተራድኦን ውድብ ሕብራት ሃገራትን ክገልጹ ጸኒሖም። ብመሰረት ውድብ ሕብራት ሃገራትን ቀይሕ መስቀልን ኣብ ክልል ትግራይ ብሰንኪ ኩናትን ምዕፃውን ብዘጋጠመ ሕፅረት መድሃኒትን መግብን ሓያሎ ሰባት ክሞቱን ከለው ብፍላይ ህፃናት ብዋሕዲ መግቢ ምህምኑን ተሳቂዮም ይሞቱን ኣለው። ንክልል ትግራይ ዘመሓድር ዘሎ ህወሓት ብሰሜን ምስ ኤርትራ፣ ብምብራቅ ምስ ዓፈር፣ ብምዕራብ ምስ ምልሻ ኣምሓራ፣ ብደቡብ ድማ ምስ ፌደራላዊ መንግስትን ዝተፈላለዩ ዕጡቃትን እዩ ክራፀም ጸኒሑ ወይ ድማ ተጻብኦ ክገጥሞ ጸኒሑ። ከም ውፅኢቱ ኣብቲ ንሱ ዘመሓድሮ ዘሎ ከባቢታት ዝርከብ ህዝቢ ተኸርዲኑ ይርከብ። ክሳብ ኣብ ቀረባ መዓልታት ድማ ናብቲ ህዝቢ ብባይታ ናይ መግብን መድሃኒትን ሓገዝ ከይግበር ተኸልኪሉ ወይ እውን ዝተፈላለዩ ዕንቅፋታት ገጥሞም ጸኒሖም። ኣብ ዝሓለፈ ቅንያት ግን ፌደራላዊ መንግስቲ ኢትዮጵያ ኩናት ደው ኢሉ ሰብኣዊ ረድኤት ናብ ትግራይ ከኣቱ ኣፍቂዱ ብምህላው ብፍላይ ነቲ ኣብ ሽግር ዝርከብ ህዝቢ ተስፋ ዝህብ ዜና ኮይኑሎ። ንክልል ትግራይ ዘመሓድር ዘሎ ህወሓት እውን ነቲ ዜና ተቐቢልዎ ምህላው ብዝተፈላለዩ ወገናት ናዳ ረኺቡሎ። ነዚ ስምምዕ ተግባራዊ ንምግባር ዓለም ለኻዊ ዲፕሎማስያዊ ፀቕጢ ክግበር ኣብ ርእሲ ምቕናዩ ናይ ብሓቂ ኣብ ተግባር እንተውዒሉን ዕንቅፋታት እንተዘይጋጢምዎን ንመስርሕ ሰላም ኣፍ ደገ ዝኸፍት ክኸውን ተኽእለሎ። ኣብ ኢትዮጵያ ብፍላይ ድማ ኣብ ሰሜናዊ ክፋል ሃገር ብሰንኪ ኩናት ህዝቢ ክጠምን ብጃምላ ክቕፅዐን እዚ ናይ ፈለማ ኣይኮነን። ኣብ 1970ታት ኣብ ሰሜን ኢትዮጵያ ህዝባዊ ግንባር ሓርነት ኤርትራን ተጋድሎ ሓርነት ኤርትራን ንናጽነት ሃገረ ኤርትራ ህዝባዊ ወያነ ሓርነት ትግራይ ድማ ንመሰል ርእሰ ውሳነ ህዝቢ ትግራይን ናጽነት ትግራይን ዘካይድዎ ዝነበሩ ቃልሲ እናሓየለ ዝመጸሉ ዝነበረ እዋን ነይሩ።
በዚ ድማ ኣብ ሰሜን ኢትዮጵያ ዝነበረ ዘይምርጋእ ኣብ ጥርዙ በፂሑ ነይሩ። ንኢትዮጵያ ዝመርሑ ዝነበሩ ስርዓታት ሃይለ ስላሰን ደርግን ተበራርዮም ኣብ ልዕሊ ህዝቢ ዘውረድዎ በደል ናይ ምንቅስቃስ ደረትን ዕፈናን ንህዝቢ ዓቕሉፅ ይብሉ ነይሩ። እዚ ከምዚ ኢሉ እናሃለወ ኣብ 1983 ክሳብ 1985 ኣብ ሰሜናዊ ክፋልቲ ሃገር ብፍላይ ድማ ክፍለ ሃገራት ጎጃም፣ ሃረርጌ፣ ትግራይን ወሎን ከምኡውን ኣብቲ እዋን ኣካል ኢትዮጵያ ዝነበረት ኤርትራን ብዓቐኑ ኣዝዩ ውሑድ ዝናብ ብምህራሙ ዘራእቲ በቂሉ ፍረክብ ኣይከኣለን። ዝነበረ ኩናትን ዘይምርጋእ እንተወሲኽዎ ኣብ 20 ክፍለ ዘመን እቲ ዝኸፍአ ጥሜትን ዓጸቦን ኣኸቲሉ። ብመሰረት ውድብ ሕብራት ሃገራት በቲ ኣብ ሰሜን ኢትዮጵያ ዝተኸስተ ዓጸቦ ኣስታት 1.2 ሚልዮን ሰባት ክሞቱን ከለው ኣስታት 2.5 ሚልዮን ካብ ቤት ንብረቶም ተመዛቢሎም ልዕሊ 200,000 ህጻናት ድማ ብዝያቦና ደም ብምትራፎም ዘኽታማት ክኾኑ ተገዲዶም። ጽልዋን ስምብራትን እቲ ዓጸቦ ድማ ንዝተናውሕ እዋን ኣሉታዊ ሳዕቤን ኣኸቲሉ። በቲ ዓጸቦ ዝያዳ ዝተጠቕዐት ክፍለ ሃገር ድማ ትግራይ ነይራ። እቲ ዓጸቦ ብሓፈሻ ሕጽረት ዝናብን ምቅያር ክሊማን ዘኸተሎ ምዃኑ እኳ እንተተገልጸ እቲ ሓቂ ግን ሕጽረት ዝናብ ኣጋዲድዎ ደኣ እምበር ብቐንዱ ስርዓት ኢትዮጵያ ኣብ ሰሜን ብፍላይ ድማ ኣብ ትግራይን ኤርትራን ኣንጻር ዕጡቓት ስርሒታት የካይዳ ኣለኹ ብዝብል ምስምስ ዘኸተሎ ንዓመታት ዝቐጸለ ፖሊሲ ከም ዝነበረ ማእከል ማሕበራት ተራድኦ ኦክስፋም ኣብ ዘካየዶ መጽናዕቲ ይገለጽ። ኣብ 1977 መራሒ ኢትዮጵያ ዝነበረ መንግስቱ ሃይለማርያም ኣብ ልዕሊ ክፍለ ሃገር ትግራይ ብፍላይ ዝተኸተሎ ናይ ምዕጻው ፖሊሲ ህዝቢ ከይንቀሳቐስ፣ ከይሓርስ፣ ከይነግድን ካልእን ዝእግድ ነይሩ። ብፍላይ ኣብ ገጠራት ህዝቢ ምስቲ ምንቅስቃሱ እናሓየለ ዝመጽእ ዝነበረ ህዝባዊ ወያነ ሓርነት ትግራይ ይመጻድቕን ይተሓጋገዝን እዩ ብዝብል ምኽንያት ከም ዘይንቀሳቐስን ከም ዝጠምን ተገይሩ እዩ። ኣብ 1983 ድሕሪኡን ዓጸቦ ድሕሪ ምኽሳቱ ድማ ንህዝቢ ዝተባህለ ብማሕበረሰብ ዝተለገሰ ረድኤት ብግቡእ ናብ ህዝቢ ከም ዘይበጽሕ ምግባሩ ነቲ ጥሜት ዝያዳ ኣጋዲድዎ። ብፍላይ ኣብ ገጠራት ዝነበረ ህዝቢ ይኹን ረድኤት እንተተዋሂቡ ንዕጡቓት ህወሓት ክናብዮም እዩ ብዝብል ምስምስ ህዝቢ ብኣልማማ ናብ ዓጸቦ ከምርሕ ተሰሪሕሎ። ብፍላይ ናብቲ ህወሓት ዝቆጻጸሮ ዝነበረ ከባቢታት መግቢ ይኹን ረድኤት ከም ዘይኣቱ ተገይሩ። እዚ ፖሊሲ ድማ ሞት ናይ 10 ኣሽሓት ኣኸቲሉ። በዚ ድማ ስርዓት ደርግ ንዓጸቦ ከም መሳርሒ ኩናት ከም ዝተጠቕመሉ ኦክስፋም ይሕብር። ሕጂ ድማ ድሕሪ 38 ዓመት ኣብ ኢትዮጵያ ክልል ትግራይ ተመሳሳሊ ኩነታት ይረአ ብምህላው ኣብቲ ከባቢ ታሪኽ ይድገም ክህሉ ተዓዘብቲ ስጋቶም ይገልጹ ኣለዉ። ብሰንኪ ኩናት ህዝቢ ከም ዝጠመ ምግባር ኣብ ዝተፈላለየ ከባቢታት ኣፍሪቃን የመንን እውን ኣብ ተግባር ውዒሉ ኣሎ። ገለ ካብኡ ምስ ንርኢ ኣቐዲሙ ዝጀመረን ክሳብ ኣብዚ እዋን እዚ ዝቕጽል ዘሎን ኣብ ዓለም ካብ ዘለዉ 4 ሰብ ዝሰርሖም ናይ ዓጸቦ ኩናት እቲ 3 ኣብ ኣፍሪቃ ማለት ኣብ ደቡብ ሱዳን፣ ናይጀርያን ሶማልያን፣ እቲ 4ይ ድማ ኣብ የመን ዝርከብ። ኣብ 2011 ካብ ሱዳን ተፈልያ ናጽነታ ዝኣወጀት ደቡብ ሱዳን ነዊሕ ከይጸንሐት ኣብ ኩናት ሓድሕድ ተሸይማ። እቲ ግጭት ፕሬዚደንት ሳልቫኪር ምክትሉ ዝነበረ ሬክ ማቻር ዕልዋ ከካይደለይ ወጢኑ ብምባል ኣብ 2013 ካብ ስልጣን ክእለ ድሕሪ ምግባር እዩ ጀሚሩ። ድሕሩ ድማ ናብ ዓሌታዊ ግጭት ዲንካን ኑርን ልሒሙ። ኣብ ሰሜን ደቡብ ሱዳን እትርከብ ብዩኒቲ ወይ ድማ ብብሉናይ ልትፍለጥ ክፍለ ሃገር ንሬክ ማቻር ዝድግፉ ዓሌት ኑሩ ተቆጻጺሮማ። ኣብ ደቡብ ሱዳን ኣብ ዝተኻየደ ኩናት ሓድሕድ መብዛሕትኡን ንዝተናውሐን ኣብቲ ሃገር ተኻይዱ። ከም ውጽኢቱ ድማ ህዝቢ ተመዛቢሉ፣ ኣዝርእቲ ባዲሙ፣ ከብትን ጠለበጊዕን ጸኒተን፣ ህዝቢ ድማ ክጠሚ ጀሚሩ። ዝበዝሕ እዋን ኩናት ኣብ ዝካየደሉ ከባቢ ህዝቢ ስለ ዝመዛበልን ዕንወት ስለ ዘጋጥምን ካብ ቤት ንብረቱ ዝተመዛበለ ህዝቢ ተጸባይ ሰብኣዊ ረድኤት እዩ ዝኸውን። ኣብ ጉዳይ ደቡብ ሱዳን ግን መንግስቲ ዝዕደል ሰብኣዊ ረድኤት መግቢ ናብ ዕጡቓት ከምርሑ ብዝብል ምኽንያት ዝኾነ ሓገዝ ናብ ሓያሎ ሰሜናዊ ክፋልቲ ሃገር ብፍላይ ድማ ኣብ ክፍለ ሃገር ዩኒቲ ከይኣቱ ከልኪሉ። ከም ውጽኢቱ ድማ ኣብቲ ዕጡቓት ዝቆጻጸርዎ ዝነበሩ 100,000 ሰባት ኣብ ቀጥታዊ ዓጸቦ ብሓፈሻ ድማ 5 ሚልዮን ሰባት ሓደጋ ጥሜት አንጸላሊዎም። ዓሌታዊ መጽናት ተኻይዶ ብሰንኪ ናይ ስልጣን ህርፋን ፕሬዚደንት ሳልቫኪርን ምክትሉ ዝነበረ ሬክ ማቻርን
ህይወት 400,000 ዜጋታት ደቡብ ሱዳን ከቕዘፉን ከለው 17 ሚልዮን ማለት 2 ካብ 3 ካብ ህዝቢ ሃገር ተመዛቢሉ ካብዚኦም እቶም 6 ሚልዮን ህጹጽ ረድኤት መግቢ ዝጽበዩ ኣህዛብ ኮይኖም ኣለው። ኣብ ደቡብ ሱዳን ምብጻሕ ፈጺማ ዝነበረት ጋዜጠኛ PBS ጄን ፈርጉሰን ክሳብ ሎሚ ስምብራት ዝገደፈ ክትሪኦ ዘስካሕከሕ 10,000 ዝቐዘፈ ዓጸቦን ዕንወትን ከም ዘጋጠመ ተዘንቱ። ብነዳዲ ሃብታም ዝኾነት ደቡብ ሱዳን ድሕሪ ናጽነታ 380,000 በርሚል ነዳዲ ተፍርብ ምንባራ ናብ ብልጽግና ክትሰጋገር ትጽቢት እኳ እንተነበረ ብሰንኪ ግጭትን ዝንቡዕ ምሕደራን ብልሽውናን ብቕትለት ዓመፅ ጨውያ ስርቂ ዝምታ ኽብትን ካልእ ገበናትን ተሓሚሳ እያ። ኣብ ልዕሊኡ ድማ ሰብ ኮነ ኢሉ ዘተኣታቶ ዓጸቦ ኣጋጢምዋ። ደቡብ ሱዳን ካብ ሃገረ ሱዳን ክትፍለ ረፈረንደም ድሕሪ ምክያዳን ህዝባ 98.83 እወን ናጽነት ድሕሪ ምድማጹን እያ ብ9 ሐምለ 2011 ናጽነታ ኣዊጃ። እንተኾነት ሃገር 2 ዓመት ከይጸንሐት እያ ኣብ ሓድሕዳዊ ግጭት ተሸይማ። ኣብ ናይጀርያ እውን ተመሳሳሊ ታሪኽ ተራእዩ። እስላማዊ ዕጡቕ ቦኮ ሓራም ንሓያሎ ክፋላት ቦኖስ ተባህለት ኣብ ሰሜን ሃገር ትርከብ ክፍለ ሃገር እዩ ዝቆጻጸር። ቦኮ ሓራም ብጃምላዊ ቅትለት ጨውያ ሰባት ብፍላይ ድማ ተምሃሮ ርእሰ ቅትለታዊ መጥቃዕቲ እዩ ዝፍለጥ። ብሰንኪ ዝመጥቃዕትታት እዚ 2 ሚልዮን ሰባት ካብ ቤት ንብረቶም ክመዛበሉን ከለው 10 ኣማኢት ተቐቲሎም። እዚ ድማ ውጽኢት ሕርሻት ዞባ ከም ዝዓኑ ገይርዎ። ኣብ ልዕሊ እዚ መንግስቲ ናይጀርያ ቦኮ ሓራም ኣብ ዝቆጻጸርዎ ከባቢታት ዝኾነ ይኹን መግቢ ወይ ናይ መግቢ ሓገዝ ከይኣቱ ከልኪሉ። ከም ውጽኢቱ ሚልዮናት ናብ ዓጸቦ ከምርሑን ከለው ሰባት ከርሶም ከዓንግሉ ኣብ ሓድሕዳዊ ምዝማት መግቢ ከብትን ጠለበጊዕን ክዋፈሩ ኣገዲዱ። ሳልሰይቲ ብሰብ ሰርሖ ዓጸቦት ጥቃዕ ዘላ ሶማልያ ጉጅለ ዕጡቕ ኣልሸባብ ብውሕዱ 10 ሚእታዊት ሃገር ይቆጻጸር። ኣብ ጉዳይ ሶማልያ መንግስቲ ዘይኮነ ናይ መግቢ ሰብኣዊ ረድኤት ከይግበር ዝኸልክል ዕጡቓት ኣልሸባብ ሰራሕተኛታት ረድኤት ይጨውዩን ይቆትሉን ብምዃኖም ኣብቲ ንሶም ዝቆጻጸርዎ ከባቢታት ረድኤት ምብጻሕ ሓደገኛ ይገብሮ። ኣብ ሶማል ብሰንኪ ኩናትን ንሱ ዘስዓቦ ምምዝባላትን ናይ መግቢ ሕጽረት ከም ዝህሉ ክገብርን ከሎ እቲ ሃገር ንተደጋጋሚ ደርቂ ምቅልዓ ንሓያሎ ሰባት ብዘይ መግቢ ትሪፍዎም እዩ። ኣልሸባብ ኣብ ዝቆጻጸሮ ከባቢታት 10,000 ኣብ ዓጸቡ ዝርከቡ እኳ እንተኾኑ ንሰራሕተኛታት ረድኤት ሓደገኛ ብምዃኑ ግን ዝድለ ናይ መግቢ ሓገዝ ክበጽሖም ኣይከኣለን ዘሎ። ኣብዚ ሕጂ እዋን ኣብ ሰፊሕ ከባቢታት ሶማል ደርቂ ጋጢሙ ብምህላው ሚልዮናት ሰባት ህጹጽ ናይ መግብን መድሃኒትን ሓገዝ የድልዮም ኣሎ። እዚ ሓገዝ ኣብቲ መንግስቲ ዝቆጻጸሮ ከባቢታት ክባጻሕ ዝኽእል እኳ እንተኾነ ኣብቲ ኣልሸባብ ዝቆጻጸሮ ከባቢታት ክባጻሕ ግን ኣሸጋሪ እዩ። እቲ ካልእ ሰብ ዝኸተሉ ዓጸቦ ካብ ኣፍሪቃ ወጻኢ ግን ከኣ ኣብ ጎረቤት ሃገር የመን እዩ። ኣብ 2014 ኣብ መንጎ መንግስትን ዕጡቕ ምንቅስቓስ ሑትን ኩናት ሓድሕድ ተወሊዑ። ዕጡቓት ሑቲ ድማ ንርእሰ ከተማ ሰንዓ ተቆጻጺሮማ። ሑቲ ካብ ኢራን ናይ ኣጽዋር ሓገዝ ከም ዝተገብረሎም ክንገርን ከሎ ብስዑድ ዓረብ ዝምርሓ ዝተፈላለያ ሃገራት ብፍላይ ድማ ኢማራት ዝሓቆፈ ልፍንቲ ድማ ንመንግስቲ ይሕግዛሎ። ልፍንቲ ስዑድ ዓረብ ንዕጡቓት ሑቲ ንምድኻምን ምንቅስቓሳቱ ንምዕጋትን ጽርግያታት ቢንቶታትን ወደባትን ብነፈርቲ ኸጥቃዕን ከሎ ንሰራዊት መንግስቲ ድማ ቀጥታዊ ሓገዝ ይገብር። ልፍንቲ ስዑድ ዓረብ ብተወሳኺ ዕጡቓት ሑቲ ካብ ኢራን ተወሳኺ ናይ ኣጽዋር ሓገዝ ከይግበረሎም ብዝብል ምኽንያት ናብ የመን ብፍላይ ድማ እቶም ዕጡቓት ኣብ ዝንቀሳቐስሉ ዓበይቲ ይኹና ንኣሽቱ መራኽብ ከይኣትዋ ናይ ማሪታይም እገዳ ገይሩሎ። በዚ ድማ 85 ሚእታዊት ናብ የመን ዝኣቱ መግቢ ከይኣቱ ብምዕጋቱ 17 ሚልዮን ህዝቢ ዓጸቦን ጸላሊዎ ይርከብ። የመን ብውሽጣዊ ኩናት ትሕመስ ዘላ እንተኾነ ካልኦት ሃገራት ብፍላይ ድማ ንሓድሕደን መንጽልዋ ገበረ ዝቀናቐና ስዑድያን ኢራንን ኢደን ብምእታወን እቲ ግጭት ዝያዳ ክጋደድን ከሎ እቲ ናይ ማሪታይም እገዳ ድማ 10,000 የመናውያን ብጥሜት ይቐዝፍ። ኣብ ልዕሊ ህፃናት ድማ ናይ መግቢ መኣዛ ጉድለት ማለት ማልኒትሪሽን ይኸትላሎ። ብሰንኪ እዚ ኣቐዲሙ ዝተጠቕሰ ሰባት ንፖለቲካውን ወተሃደራውን ዕላምኦም ኮነኢሎም ከም ዝስዕብ ዝገበርዎ ዓጸቦታት ኣስታት 20 ሚልዮን ሰባት ኣብ ጥሜትን ሓደጋ ዓጸቦን ይርከቡለዎ። ከምቲ ኣብ መእተዊ ዝጽሑፍ ዝተጠቕሰውን ብፍላይ ውሕስነት ሰላማውያን ሰባት ዘረጋግጽ ኣብ ውዕል ጀኔቫ ዝጸደቐ ሕግታት ኩናት ብመንግስታት ይኹኑ ዕጡቓት ሓይልታት ኣይክበርን ዘሎ።
ነዚ ዘተግብር እንኮ ሕጋዊ ሓይሊ ባይቶ ጸጥታ ውድብ ሕቡራት ሃገራት እዩ። 5 ቀወምቲ ኣባላት ባይቶ ጸጥታ ውድብ ሕቡራት ሃገራት ቻይና፣ ፈረንሳ፣ ሩስያ፣ ብሪጣንያን ሕቡራት መንግስታት ኣሜሪካን እየን። እዘን ሃገራት ኣብ ናሓድሕደን ብሰንኪ ዘሎ ናይ ስነ ሓሳብ ፍልልይ ምትህልላኽን ውድድርን ሓቢረን ኣብ ሓደ ስምዕ ክበጽሓ ዘይሕሰብ እዩ። ብሰንኪ ናይ ዘን ሃገራት ዘይምርዳእ ኣብ ሓያሎ ከባቢታት ዓለም ዘሎ ግጭታት ናብ ሰላማዊ መዕለቢ ክበጽሕ ኣይከኣለን። ብኣንጻሩ ብፍላይ ሕቡራት መንግስታት ኣሜሪካ ሕጂ ድማ ሩስያ ኣብ ልዕሊ ሃገራት ብዝኸፍትኦ ኩናት ህዝቢ ናብ ሓደጋ ክቃላዕ ጸኒሑሎ። ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ተቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወትር ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን። ጥዑይ ሰብ የለን ብሜሪ ምሕረት ኣብ ጥዑይ ሰብ የለን ኣይትበል። ከምኡ ብምባልካ ኩሉ እቲ ምስ ሰባት ዘራኽበካ መስመራት ይዕጾ ኸይህሉ ኣስትብህል ቃልካ ናብ እምነት ከምርሐ ኽእል እዩ። ንስኻ እውን ሰብ ምኾንካ ዘክር። ከም ኩሉ ትሕጐስ ተሐጕስ፣ ትኹሪ ተኽሪ፣ ኮታስ ኣሉታውን ኣወንታውን ባህርያቱ ትውነን ኢኻ። ምናልባት ኣብ ዝሓለፍካዮም መስርሕ ህይወታት ዓንቀፍቲ ዘናያእሱ፣ ንድሕሪት ዝጐቱ፣ ተስፋ ዘቑርፁ፣ ኣብ ዘይተደልየ ልምድታትን ወልፍታትን ንኽትሽሞም ዘበራትዑ ሰባት ገጢሞምኻ ክኾኑ ኽእሉ እዮም። እዚኦም ግን ካብቶም ብዙሓት ክንደይ እዮም። ምናልባት ሰብ ሰብ እዩ ኢልካ ተቐርብ እሞ ነቲ ናቶም ሕማቕ ዓለም ድቕድቕ ኢልካ ብዘይምእታውካ ዘሕምሙኻን ዝፈታትኑኻን ምስ ንቕሓትን ብስለትን ኣእምሮኻ ብምውዳር እውን ሓደ ዘይምዕቡል ሰብ ወሲዶም ክሓስቡኻን ክጸምዱልካን ክኽእሉ እዮም። በዚ ምኽንያት ቁኑዕ ወይ እሙን ሰብ የለን በቃ ኣብ በይነ ይሕሽኒ ኢልካ ልዳት ገዛኻን ልብኻን ዓጺኻውን ትኸውን ኢኻ። ግን ካብዚኦም ክንደዮም ሕማቕካን ውድቀትካን ዝደልዩ ነቶም ዘሕምሙኻ ጥራይ ዲኻ ትጥምት ወይስ ንኻልኦት ዝኸውን ኣስተብህሉ ኣለካ እዩ። ካብ 10 ሓደ እንተረኺብካ እኹል እዩ። ሓደራ ግን ነቲ ዝረኸብካዮ ሓደ ሰብ ብዓይኒ እቶም ሕማቓት ከይትጥምቶ ከምኡ ተዳጊርካ ኣብ ሕማቖም ኣቲኻ ኣለኻ ማለት እዩ። ከምቲ ነቶም ሕማቓት ክፉት ልቢ ኮይንካ ዝቐረብካዮም ነዚ እውን ኣይትብቀቐሉ። ኣብ ድሌታትካን ክትመርሖ እትደልን ኣካይዳን ብዙሕ ኣይተተእኩር። ኣካይዳኹም ድሌታት ናይ ውሽጥኹምን ዕላላትኩምን ባዕሉ ክቕልሰካ እዩ። ኣብ ዘልዕሎም ኣርእስታት ጥንቁቕ ምዃኑ ዋይ ትጽላእዮ። ምስጢር ምዕቃብ ክምህረካ እዩ። ምስጢርካ እንትርፎ ንስኻ ካልእ ክዕቅቦ ዝኽእል የልቦን። ስለዚ ምስጢር ብዘይ ምዕላሉ ኣድንቆ እምበር ኣይትጽላእዮ። ኣፍቅሮን ብኽብሪ ሓብሕቦን። ግን ኣብ ዋይ ትመርኮስ። መሳልል ናይ ህይወትካ እውን ኣይትግበሮ። ድሌታትካ ብድሌታት ዋይ ትለክዓዮ። ኣስልቻዎ ኸይትኸውን። ኣርእስቲ ዕላልኩም ኣብ ሓፈሻዊ ነገራት ዳ እምበር ኣብ ውልቀ ሰባት ኣይተተእኩር። እትዕዘቦም ፊልምታትን ደርፍታትን ኣወንታውያን ይኹኑ። ለውጥ ፍቶ ደርፍታትን ፊልምታትን
ካልኦት ሃገራት ኣስተማቕር ብዓቕምኻ ክተንብብ ፈትን ኪኖ ፍልጠት ኣብ ዕላሉን እንተኾነ ይሕግዘካ እዩ ምንቅስቓስ ኣካላት ፍቶ ቀራቢኻ እዛ ዓይነት ልምዲ ዘለዎ እንተኾይኑ ተኸተሎ እንተዘይኮይኑ ግን ሓቢርኩም ከተማዕብልዎ ፈትኑ ምንቅስቓስ ኣካላት ኪኖ ምህናፅ ኣካላት ኣወንታዊ ኣተሓሳስባ ክህልወካ ይሕግዘካ እዩ ኣከዳድናኻን ኩለንትና ደጋዊ ትርኢትካ ነቶም ምሳኻ ዝኸዱ ንሓደ እኳ ይኹን ኣይትምሰል በቲ ንዓኻ ደስ ዝብለካ ውሽጥኻ ዝበህጎ ቅዲ ተኸተል በዚ ኸኣ ሰብ የኽበረካ እምበር ኣይንዕቀካን እዩ ስለዚ ናይ በይንኻ ጽብቕቲ ዓለም ክትውንን ፈትን ኣብዛ ጽብቕቲ ዓለምካ ብርሃና ከድምቑ ዝኽእሉ ሰባት ተረኺብካ መርሓባ ብዙሓት እኳ እንተዘይኮኑ ሓደ ክልተ ክትረክብ ግድን እዩ ብርሃን ውሽጥኻ ኸጸልምቱ ምሳኻ ተላሒጎም ተኻኽ ዘብሉኻ ሰባት ግን ፍቓደኛ ይኩንኩን ምሳኹም ክቕጽል ምሳኹም ርክብ ኣየድንን ኢልካ ማዕጾኻ ክትዓጹ መሰል ኣለካ ተተረዲእዎም ንዓኣቶም እውን ትምህርቲ እዩ ሓደራ ግን ሰብ እቲ ንስኻ ትፈልጦ ዝዓበኻሉ ሕብረተሰብ ወዲ ሃገርካ ጥራይ ኣይኮነን ፍቕሪ ዕርክነት ምሕዝነት ኮታስ ስድራ ቤታዊ ፍቕሪ እውን እንተኾነ ካብ ካልኦት ሕብረተሰባት እውን ክትረኽቦ ትኽእል ኢኻ ነዞም ህዝብታት ቅረቦም ፍለጦም ባህሎም ክብርታቶም እምነቶምን ኣመጋግቦም ተላለዮ ዘድልየካ ውሰድ ዘየድልየካ ሕደጎ እመነኒ ኣዝኻ ትሕጐስ ኢኻ ሰፊሕ ኣረኣእያ ዘለካ ሰብ ክትከውን ኢኻ ብኡ እውን ጥዑያት ሰባት ክትረክብ ትኽእል ኢኻ ስለዚ እቶም ኣብ ህይወትካ ክህሉ ዝግብኦም ሰባት ዘፍቅሩኻን ዘኽብሩኻን ክኾኑ ኣለዎም ንስኻ እውን ንዕኦም ከምኡ ወድሓንካ ጸሓፊት ሜሪ ማሕረተኣብ ሬድዮ ኤረና ናጻ ድምፂ ኤርትራውያን ቀታሊ ፍቕሪ ፋርሸም ካብ ለንደን ሰራሕተኛ ወይ ዓጃቢያ እምበር ሰብኣያ ምስለኒ ነበረን ቆልዑ የብሎን ቁልዒት በቃ ከምኡ እንከለዉ መዓልታዊ ኣስቤዛ ተሸኪሙ ንገዝኡ ዝኣቱ ንሳ እሞ ሕፃባይ ዝስተ ክጽብቕ ጉዳም ወላ ሓዳር ይሃለኻ ወላ ብዓይኒ ምጥማት ዝሙት ይኹን ኣብ ኣበፂሖም ኣይሰርሑን እዮም ቆማት ስርቕቲ ሰብነት ዓይኒ ፍንጃል ቀደራይ ሕብሪ ገጻ ጸጉሪ ርእሳ ጭራ ፈረስ ኩሉ ምላ ከምቲ ንዓይ ደስ ትብለኒ ዓይነት ሄዋን እያ ንሱ ግን መልክዑ ንኻልኢት ከማን መዕረፊ ዕንቲ የብሉን መጀመርታ ጸልሙ ዝሓለፎ ሓረሮ እዩ ናይ ጸልሙን ድሓን ተደለ ምኾነ ትርኢት ገጹ ዛባ ዝሃረሞ ሽጉርቲ ዝመስል ዓይኑን ኣፍንጫውን መስርዕ የብሎምን ቁሞቱ ክሳዱ ቖሪጽካዮ ቃልቃሉ ይቕልቃል ድሕሪዩን ቀድሚዩን ፈጺምካ ዘይተለለየ እዩ ከመይ ጌራ ምስኡ ትቕመጥ ምህላዋ ሕርብት በለኒ ምናልባት ዶ ደኣ ከምዚ ምስትፋቀር ገለመለ ዝብልዎ ገይሩላ ኸውን እምበር ብዘይ ዝኾነ ይኹን ምኽንያት እናረኣየት ነዚ ሰብ ዝሓቒፋ ክትሓድር ኣይትኽእልን እያ ከም በዓል ኣነ ጽቡቓት ኣብ ዘይብሉ ዓዲ ማለት ኣብ ከምኡ ድያ ተወሊደ እምባ ወላ ነቶም ካብኡ ተወልዶም ቈልዑ ኸ ኣይተሓስበሎም እንድያ ብፍላይ ነዚ መስላ ዋልድ እንተወሊዳኩም ኣይኮነን ክምርዓዋ እፍ ዘበለለን እውን ኣይረኽባን እየን መውስቦ ዝኸልክል እዩ እዛ ጓል እንታይ ጽላእታ ኣለዋ ይወደይ በልኩን በይነይ ሰላም ክትብል ከዓ ጉዳም ትሕትና ከምዝናታ ኣብ ዓድና እምበር ኣብ ስደት ዳርጋ ይረኣኹን ገለገለ እኮ ሰላም ኢልካየን ኣይኮነን ክምልሳልካ ተነፋሕ ክብላኻ እዩ ዘጽልአን ሓደ ግዜ ኣብታ ተሓልፈላ ግዜ ሰልማምታ ኣኽሰሚዕ ኢለ ጥራይ ኣብ ቅድሚ ገዛ ይግተር ነይረ ፍሕሽው ኢለ ሰላም ዝብላ እቲ ሰብኣያ ድዩ ኣፍቃሪኣ እውን
سلام كيبلني حلفن أنا جن كتشي سمس علي أبزحت إجزاء من السؤال كم زي سمع كوخون قربتينا أنا وزرب عن حدن لساتهم هبكو زرب عن شعتن هب حدا عبهن ساينا تقمت أقات أم خوينو حدا معلتي برتوع زناب كله سلال زرقي حاحت كيدر أخوامو تقلعت إفه ترمبا مكيناي بيبا بيلز أوعكوا بيدينا مكيناي كتأتو عدمكوا نحطي تقبلا معصو مكينا خفيتا أذوت كمو جيرز تحقسكوا هبهيوتي بفتس ما يذكرن قالكم هابوني إلي تبس أحكاز تبهالكو خوين كاتسمعني بقدميو بزي كاناي معدو سلامتا ولا اسمتنا ينفادت إنا كم يجيره همزرق بحر بتيل النيرو زياز بلس أتعقات أمي جيره رخبكوا اسمتنا تلعوتنا أنا نابس الحي نسان قزعات خير نيرا كم زان قزاز خير زنبوركو خوينة نقزا بس أحكوا مستا أبكال كتمات أمات منبر ورقات زيتو هبت بزنبرت مسايب سهرات مسألة تفكاريتي زولون فقري بحنسب ولا لا أما عالتي 3-4 ساعة نداول زنبرنا هب سالستو كونو قادو خوينو بزوح زيادة ويلا يعلاي نبركن مالت هيل عالكوانون دويلا غيتر بشني ناي تلفون دمسي يطفو سايلنت نوره حنسب كسب 3 زخون دوال لاتا يصنحن نبري نباي كيت مساني تمرتي حدش كورس كم جمركن مسرح بحنسب كم عنقصن حبركوا حساب عليه زدول الاون نخيت دول اللي نغركوا عمين قلبين مزاو قربيتي خوينو ابصلوتي ككاتتا جميره ناملاخ نزيان تتهبني كل ጭራማ يحدثن ጥራሕስ ነዚ ኣና ተይግበር አይለ ካብ ልበይ ለመንኮ ሓንሳብ ርግእ ኢላ ሓዝበ ከለኹ ግን ብዓይነ ኣምላኸኮ ኣነ ንዝኽፍእ ወድን ሓደ ኢና ንርአ ማለት እዩ እሞን ጸሎተይ ክሰምዕ ኢሉ ዳ ክንደየናይ ወርቃዊ ግዜ ኸየጥፍእ ኢልህን ነብሳይ ሕልምታተይን ኣብላ ኣምላኽ ከይምርኮስ የጠንቅቓ ሓደ መዓልቲ ቴሌፎን ደወልኩላ ሰላም ሳለሚና ከመይ ቀኒኺ دحر مبال مسحوي درار زعمان تخينو عد مقرب كلها نعدمي بحاجوش تقبلوته دحر سراح درار مالت ناي درار جزية 5 زعمان بسرعة غيرة نابتنا درار بوتاخ مسم مخانان تسوى معنا أما سيو أبوتا وزرع جنافرك ساعاتها قديمة خدكو أمسا مشيت بسح نجارك سلت أنا 5 غل عمانكو في رجزي أدمها تمالاكو دحر تاس ماتنا استلالنا لمعلتي سلام قرماي إنا بلتيا سلام تأخذ لك سلي جميرة كابتنايك أدم فليز بلك أرار بازرع خلا خوينو تسمعني تليفوننا تزاربت كتمسق بروحو كلار أخوة فساعة أصلا نخلو تفلتني كي تفلتني هي بفقراتك وبيه كمت إلى عم بابا عم بابا تم عم بابا مخاني أدليو عم بابا محبون أدليين قال نبور كوينو نبور كي ترف عد ما ياخ بيركب بمساكي إلى تحيزي وزحاوفكو عم بابا هبكوا بزحت عماويل نايت ببيت مقبيك عرب أمنا بنات سحيب نيرو كأمو قانون فوت ما يسألع كوان محل فوق ودا بهيلن النبرة اسمن نزل له وري مخان أمنا يدس بلاني صبات سبيتي انت لا تكون وا سبيت خستوخت بقنا ورو سبات سمكاي عبي وين بهلايه اساسايت زي تخفتي ملء طرموز ويني عبرد استقالك حزام مسأتنا عند حبشاس لزنبره ابو خلنا ونز بالله خنزس مينو تمسالنا حبرنا يا عند بدكن زي تصبخو قاتيمو منفسي كرب فايش شمره وا حاوسي كم تقعطان قديفنا عرقه يدو سديدو دغول بحال بلني نسالم كاب جنباراس مواقف بلا انت لا دونغيخا بلاتو بوتم عيني سقاليت قنطاس مسلوع انت في زابيلا ناينا فقوت نتمتتو دغول اتزابا زهره مو شغورت مسل افقاري ايو وي فقر عور كلواسي
أنا دومشتي تقمت إلى معكور هبيك مثل كونتني عزمي لهزبلو ينبرنن كان زي ما ليسخ وسخ سالم نتذهب كوا حقف انبابان دوغل هبطو ما قبل مسيو أي بلع أما سيو خنكيد مسنقلنا حساب كله دوغل كفيلو ويو لا تناويتر أبو كالق سب زفلطوا مثل زرخبو أبو قد يفهم كدكو مسالم زحزن فقر خو سخنبر كنك خاي كالن مدأت خص حفلا جميرة مسؤون بسح لبتات نساون تأذني حتى من لسلايا كم زلنا بلنا نحيا لورح كأسألنا نسن ورد نسن تسفا غوينني حدا معالتيز مسئي مسائلة نجازات مسأنا حتى تكوا دهر سالستي ساعة 10 يمشيت كنت مسأنا مقانانا قرأتني بتحقواس فنجح كبل للأخو نتاب سهرة مسايز مسأت عقستي يفقاريتي درور السعي نساون تسفاس لزقرت أتيام سلهني هيتدولة اللينا قزي انتهلو دروع عمت كوينو حق حيش هودات بهرنا من نواتي نمبر تعقستون الزوز احنا بران بزحات يم بكا لا زي يبلونا نيرم تعقستقن بزي كاي كالقود زلو خيني سمعني كم يجي رخا سمعه تقبيرة أبابيرة ناتيم سقبر كوا كورا دنقلناش عنشعون ديا قزيماتني حقنا مزرع أنا ون أمناي زفكران إيرا زيادة يقن فقر خلتنا تعقستيا مسوقت تخفلو نيرا معالتن كلبين كيتقوع كامي مسؤو همز بال سالست أخيلو قزات قراريت عمشتو نسنيسة مخوحكو حسالم تتصبغو لكا ساعة 10 تمس أخذ دما مع سوات خوحكوها تقلهت إفا خفتكو دقول لافقار سالم دافي إني نوشت قزاعتو تخلو بتليفون زعلو زنبوركو من سالم زيكونا مس دقولي نيرو كرام زيزو تايز أقم كابلن سحزن شبطان طفعني حلمتاتي كتس مترع أخوه ولا حنتي ملس كلن سبعيكس نعاخي بك عيني دافجاج قدمين دحرين زي فلت يلت حفلان يرى بحلينا بيبوا انت ينتك ينقر كوفري توي سالم سبعي كفوي زي بلتسي انت دي خايتوكا بلني نديريو كارو زوزاوز نيرو فرحي سعير نوصا ابرا خيام فتفته قصي برهس حسبه بقى تقاقي ايدقمني بلكوا كم افو زي صريه قلعه كل تفتف نابلكو كلتا مرج اخو بكاي بلني عينو فتيتو صني لمس مع قصلكو قدامي تعدلكا قص كان دمس ماس كان اب زيري إلو عديار كاتف كاليتي اب زياد دم كدم كلب غيره ولا بيت ما صرت عدمن سنتي يبليو فصمي يقدسني عيني حسخون حراي بقى أنا كي حسوان جيه طفيه انكوس لوم تراي محلات قبل اللي ينبر بالكو احنا قلنا بالكو عديو قريفاتو خمس خدت هزان مسيلة بقى كم سرة زحرمو أرقي من مسرع هم هيواني هم كأجو تولو بلن ننصرصر صباح حبزي أنت تسأني حكاني دهر صباح ريسا خايز حد روز غزة إلو نتمرك أفا ولا خيدو غلو من فتفات أكوارز كون دك أساق بيس إني حديرو أتاليت تيا أفدق مقابري رئيز تملس كلها على تانيرا فقر سالم بين بنينون دعي كبحن قولي شعالي توس أخوة كداونتي ترانيفة أنجيهنا تاختما خي ترفة قادي فلم كالكو بقدم خي مستقطع قستي يابيك سدني نعملكو نابتع قستي تليفون دولكو زل علاقني إلن دقاقي ما دولكو نسمون مملأ تدويلة ملسيلن سب زرعي زعزد فقر قتلكا فقره بكاني فتاري نعم بابا مع رامز إخاي تقوح فانيخا أنا دو تعقست البيع بيا دولي رئا زحل مسبلت انت دولت ليمو مقاري فقرنا انت عقودنايو فنسرا خفيته نقو يقوى متعلقو
نمسجنك فرشم كاب لندن راديو إيرنا فتوات تخطاتلت مدبنا بزقرمنا لكم تحسوا عاجبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويوان قربلكم تللي وصحفات مزلو بترمو دادراشانا نابريدي إيرنا @gmail.com وي راديو إيرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبناي مل اختصاص أنك تقدر فيكم تقولوا كزغاخركم دالي بسترفه بزمس ربوع أبت مساسال ساعتين بستفليت حسن كسب نراخب تطعمو مس راديو إيرنا عبز مدبزي لمحبراوي هيوت زنصبارقو صحفات قتمتات درستاتن وازاتاتن زغرب خوينم عب هيوت نزقاتمو صقماتنا فتاتحو من عمل خاختانا معلتاوي هيوتنا تذكروتات نقسنتن كالي نعطمامتانا بولكاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو إيرنا زخبركم تخطتلتنا نزس عزي تلاليوز نبرة حفشاوي مدواتنا أبسفتسيبنا لنا راديو إيرنا